ሰላም ናይ እግዚኣብሔር ህዝቢ ከመይ ኣለኹም? ዳሓንዲኹም? እግዚኣብሔር ይመስገን። ብስም የሱስ ክርስቶስ ፕሮግራም ናክንጀምሮ ኢና። ሎም መዓልቲ እንሪኦ ቃል ሻሎም ድብል ክኸውን እዩ። ብዙሕ እዋን እዚ ሻሎም ድብል ቃል ካብ ኣንደበትና ይወፅ እዩ። ትርጉሙ እንታይ ምዃኑ ክፈልጦ ግን ብጣዕሚ ኣገዳሲ እዩ። ዋት ዱ ዩ ሚን ሻሎም? ሻሎም ትግርኛን ኣምሓርኛን ኣይኮነን። ሻሎም ኦሪጂናል ግሪክ ኣይኮነን። ኦሪጂናል ብሉይ ኪዳን ተፃሕፈሉ ካብ ዘፍጥረት ክሳብ መጨረሻ ምክያስ ከባቢ ደሎ 19 መፅሓፍቲ ብብሉይ ኪዳን ፅሕፎ ድማ ብናይ ኤብራይስጥ መፅሓፍቲ ፅሒፉ ናይ ኤብራይስጥ ሻሎም ተልካ ኤብራይስጥ ብጣዕሚ ዓብ ነገር እዩ ማለት እዩ። ሻሎም ክጥቀምሉ ከሎ እስራኤላውያን ሰላም ኣይኮነን፣ ኖርማል ሰላም ኣይኮነን። ሕጂ ንምሳሌ ንሕና ሰለስተ ነገር ከምዘይኮነ ክነግረኩም። ሻሎም ሻሎም ማለት ፀጥ ኢሉ ዕልል ማለት ዕርፍ ኢለ ሻሎም ኣይኮነን እዚ ወይ ድማ ናይ እምሮ ዕረፍቲ ረኪበ ሻሎም ኣይኮነን እዚ ወይ ድማ ኩነታት ካብ ከባቢካ ንድሕር ድባዓድ ተኸስ ነገር ነይሩ ፀጥተሉ ሰላም እዚ ኮነን ሻሎም ድሎ መፅሓፍ ቅዱስ። መፅሓፍ ቅዱስ ሻሎም ኢሉ ዝፅውዖ ትንቢት እስያስ 26 ፍቅዲ 3 ረአዩ ነቶም ኣባኻ ተማዕቀቡ ብሰላም እወ ብሰላም ትባርኾም ዝብል ቃል ኣሎ። እግዚኣብሔር ብሰላም ይባርኽ ማለት ብሻሎም ትባርኾም ኢልዎ። ዋት ዱ ዩ ሚን ሻሎም ማለት ግን ሕጂ ብጣዕሚ ስምዑን። እዚኣ ሻሎም ማለት ናይ መንፈስ ናይ ነፍስ ናይ ስጋ ናይ እምሮ ዕረፍቲ ምስ ሙሉእ በረኸት ናይ እምሮ ናይ መንፈስ ናይ ነፍሲ ናይ ስጋ ዕረፍቲ ምስ ሙሉእ በረኸት ካብ ረብሻ ካብ ጭንቀት ምርግጋእ ጥራይ ደይኮነ ሻሎም ሲ የድብል ዘለኹ ምስ ሙሉእ በረኸት ምስዝተትረፈረፈ ወንጌል ዮሃንስ 10 ምዕራፍ ፍቅድ 10 እንታይ ትብል ተቓልቲ እያ? ኣነ ኢሉ ጎይታ የሱስ ህይወት ክበኩም መፅ የብለን ህይወት ምስተረፉ ኣባንዳንትሊ ላይፍ ዘወይ ዘድ ኦኢ ናይ እግዚኣብሔር ተትረፍረፈ ህይወት ማለት። ስለዚ ሻሎም ማለት ብመንፈስ ዕረፍቲ፣ ብነፍሲ ዕረፍቲ፣ ብስጋ ዕረፍቲ፣ ብኩሉ ነገር ከዓ ተባሪኽካን ዘለካን ኮይንካን ኣምላኽ ባሪኽካ። ስለዚ እግዚኣብሔር መንፈስ ባሪኹ ብስጋ ከም ድሌትካ ተደርበ ይብለካን እዩ። ከም ድሌትካ ኮነ ኣደው ኬራ ይብለካን እግዚኣብሔር መንፈስ ነፍሲ ስጋ መልኣት ዘለዎ በረኸት ባሪኹ ብኣእምሮ ብመንፈስ ብነፍሲ ብስጋ ተጥላቅላቀ ናብራ ባሪኹ እዚ ሻሎም ይበሃል። ሻሎም ይበሃል። ኣብ ህይወትና እዚ ሰላም ዝማዓስኣት እዩ። ወንጌል ዮሃንስ 16:33 ሰላመይ እበኩም ሰላመይ ሓድገልኩም ኣለኹ። እሻሎም እዚ ኣሎ። ከመይ ጌርና ሕጂ እዚ ሻሎም እዚ ኣብ መንፈስና ነፍስና ስጋና ኣብ መነባብሮና እዚ ዕረፍቲ ዘለዎ ብመንፈስ ብነፍሲ ብስጋ ማተርያል ብኩሉ ተጋባገበ ዕረፍቲ ክህልወና ካብ ክንገብራ ዝግባእ ሓንቲ እያ። እሳ ከዓ ኣብቲ ቃል ሙሉእ ብሙሉእ ፎካስ ወይ ኣቴንሽን ናብኣተ ተመሊስና ትንቢት እስያስ 26 ሰለስተ እቲ ናባኻ ተማዕቆበ ብሰላም ብሰላም ትባርኹ ትብል ቃል ተማዕቆበ ትብል ቃል ፎኳስ ይብዳ ናይ እንግሊሽ ሙሉእ ብሙሉእ ቴንሽን ዳኣሰረ ኣባኻ። ኣባኻ ማለት እግዚኣብሔር ፀሊም፣ ቀይሕ፣ ብጫ፣ ፃዕዳ ኣይኮነን ኢልና። እግዚኣብሔር መንፈስ እዩ። እግዚኣብሔር ማለት ቃል እዩ። ቃሉ ማለት እግዚኣብሔር እዩ። ኣብቲ ቃል ሙሉእ ብሙሉእ ቴንሽን ዝገበረ ህያው እግዚኣብሔር ተስኡ ምስከረስ ተትረፈፈ ነገር ስዕቦ እዩ። ብዙሕ እዋን መፅሓፍ ቅዱስ ምባ ፍልጠት ምእካብ ድመስለና ብዙሓት ኣለና። መንፈስ ምክፋል ደ ይመስለና፣ ሓይሊ ምክፋል ደ ይመስለና፣ በረኸት ረሊ ዝመግበረ መገዲ ይመስለና። ስለዝኾነ ከዓ እዩ ከም በዓል ባዮሎጂን ኬሚስትሪን ኬሚስትን ከም በዓል ፊክሽንን ሳይክሎፔድያ ነንቦም ስለዝመሰለና ኣብ ወር ሓንሳእ ተንቦ ደለካ ንኸም እዩ በር መዓልቲ መዓልቲ ህይወት ምክፋል፣ መዓልቲ መዓልቲ መንፈስ ምክፋል፣ መዓልቲ መዓልቲ በረኸት ምክፋል ምዃኑ ተትርዳእኩም ከምኡ ምገበርና ያቆብ 1:25 ረእይዋ ኣብቲ ሓርነት ድህብ ወይ ድማ ናፅነት ድህብ ሕጊ ሙሉእ ብሙሉእ ኣተኩርካ ተጠመትካ ኢልካ እንታይ ድህብ ሓርነት ምንጋብ ዘብ ሕጊ ፀቂጥካ ተጠመትካ ኢልካ ክሰልጠካ ኢልካ ክሰልጠካ ኢልካ ዳስዋይ ጥበበኛ ሰሎሞን ቅድሚ 3000 ዓመት ርእይዋ ዝኣልኩሉ ሻዓ ምሳሌ 24 እንተላ ወደየ ናብ ቃላተይ ስምዓ የብሉን ኣቕልብ ቴንሽን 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 ሰብኣይ ካብ ሰበይቱ ወፃኢ ኣብ ካል ደቂ ኣንስትዮ ቴንሽን ድሕር ዳኣ ገይሩ ኦረዲ ምኻድ ይተርፎኒ ሰበይቲ ካብ ሰብኣያ ወፃኢ ቴንሽን ተኣሲራ ምኻድ ኣይተርፋኒ። ኣምላኽ ካብ ሓዳርካ ወፃኢ ቴንሽን ክትገብር ኣይደለካን እዩ። ንስኻ ኣብ ሓዳርካ ወፃኢ ቴንሽን ክትገብር ኣይደለክን እዩ። ክትርኢኻ ትኽእል ዶ? የስ ክትርኢኻ ትኽእል ዶ? እወ ምርኣይን ምቕላብን ነንበይን እዩ። ኣብቲ ቃል ረአ ይበለካን ኣቕልበሉ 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 ማለት በቃ ህንዝል በል ዝምብል በል ውናኡ ገጽካ ተደፋ ታይሉ ምሳሌ 24 ናብቲ ቃል ኣቕልበሉ ሽዑኡ ድረኽበካ ህይወት ኢልካ ሎም መዓልቲ ተተረፍረፈ በረኸት ይኹነልኩም። እዚ ንድሕ ተተረፍረፈ በረኸት ኣለኩም ሻሎም ክኾነልኩም እዩ። ደድሕረ ይበሉ በኢየሱስ ስም
ህይወቴ ኣብ ተቃልእቲ ወለኹ መንፈስ እካፈል ኣለኹ ሻሎም ናተዩ ካብ ውሽጠይ ናብ ደጊረኒ ዝገብሩ ኣለኹ ብሽም የሱስ ክርስቶስ። መደባትና ድሕሪ ሓበሬታ ክቕፅል እዩ። ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ሎሚ መዓልቲ እንሪኦ ናይ እግዚኣብሔር ሓሳብ መልእኽቲ ምድሓን ስለ ዝኾነ ንኹሉ ሰብ ከተብፅሑ ወደልዩ ኣለኹ። ክንፀድቕ እንታይ ክንገብር ኣለና ዝብል እዩ። ብመሰረቱ ክንፈልጦን ክንርድኦን ዝግባአና ሓቂ ክልተ ዓይነት ፅድቂ ኢዶ ኣሎ። ሮሜ 10 ምዕራፍ ካብ 1 ክሳብ 4፣ ፊልጲ 3 ምዕራፍ ካብ 5 ክሳብ 10 ተቐሚጠን ኣለዋተን ፅድቂት እየን። ቀዳማይ ዓይነት ፅድቂ ናይ ሰብ ፅድቂ ይበሃል። ሰብ ዝገብሮ ፅድቂ ገይሩ ዘምፅኦ ፅድቂ። ካልኣይ ዓይነት ፅድቂ ከዓ ኣምላኽ ናቱ ፅድቂ ኮይና እንካይሉ ዝበካ ፅድቂ ብህያብ መልክዕ። እምበኣር ኣብ ቅድሚ እግዚኣብሔር ከተርእየና ትኽእል፣ ኣብ ቅድሚ እግዚኣብሔር ክትእትወና ትኽእል ኣምላኽ ናቱ ፅድቂ ምስ ሃበካ፣ ናቱ ፅድቂ ምስ ረኣየ እምበር ናይ ሰብ ፅድቂ እግዚኣብሔር ትንቢት እሰያስ 64 ፍቕሪ 6 ፅድቅና ንሕና ዝገበርናዮ ኢሉ እሰያስ ፅዩቕ ጨርቂ እዩ ድርብዩ ቅድሚ ኣምላኽ ፉንፉን ኢሉ ተዛሪብዎ እዩ። እሞ እዛ ናይ ኣምላኽ ፅድቂ ጥራይ ኣብ ቅድሚ ኣምላኽ ተርእየና ካብ ኮነት ብኸመይ ክንቅበላ? ገለ 7 ነጥቢ ክዛረብ ከም ዘይኮነ እሞ ተሓንቲ ድኾነት ነገር ግን ክዛረበኩም። ቁፅሪ 1 ሃይማኖታዊ ሰብ ምዃን፣ ናይ ሃይማኖት ሰብ ምዃን፣ ሃይማኖትካ ምኽባር፣ ዓጥዒትካ ምሓዝ፣ ሃይማኖትካ ሲ እዛ ፅድቂ እዚ ኣይተውህበካን እያ። ኣነ እምነት ኣለኒ፣ ሃይማኖት ኣለኒ። እዚ ሕዚ ዘለኹ እምነትን ሃይማኖትን ግን ኣብ ቅድሚ ኣምላኽ ፅድቂ ክህበኒ ኣይክእልን እዩ። ካልኦቱ ናብ ተፈላለየ ቤተ እምነት ሃይማኖት ዘለዉ ሰባት ኣይክእልን እዩ። ናቱ ወንጌል ዮሃንስ 3 ምዕራፍ ካብ 1 ክሳብ 6 ናይ ሃይማኖት መራሒ ናይ መፅሓፍ ቅዱስ መምህር ናብ የሱስ መፀንታ ኢልዎ የሱስ ክርስቶስ ካብ ማይን ካብ መንፈስ እንተደ ተወሊድካ በዚ ሒዝካያ ዘለካ መንግስተ ሰማይ ክትኣቱ ኣይትኽእልን ኢኻ ክትሪኢ ኣይትኽእል ክትኣቱ ኣይትኽእል ኢሉ ሰንቢዱ። ካልኣይ ነጥቢ ፅቡቕ እንተገበርኩ ትብሉ ሰባት፣ ፅቡቕ እንተገበርኩ ንብል ሰባት፣ ፅቡቕ ሰናይ ተግባር ኣብ ቅድሚ ኣምላኽ ቅቡል ዶ? እወ ናይ ኣምላኽ ፅድቂ ክህበና ግን ኣይክእልን እዩ። ግብሪ ሃዋርያት 10 ምዕራፍ ካብ 1 ክሳብ 4 ሓደ ቀርኔሎስ ሽሙስ ገባሪ ሰናይ ነይሩ ኢሉ መፅሓፍ ቅዱስ ንድኻታት ይመፁት ነይሩ ኢልዎ ኣምላኽ ትትገበሮ ነገር ተቐቢልዎ መንግስቲ ሰማይ ክእትዎ ስለ ዘይክእል ግን ወንጌል ክነግረካ ጴጥሮስ ዝበሃል ፀዊዕካ ወንጌል ስማዕ መጀመርያ ንዓይ ተቐበለ ንወደይ ተቐበሎ ኢልዎ ቅዱሳን። ሳልሳይ ነጥቢ ኣብ ስልጣን ስለ ዘለና ኣብ ናይ ቤት ትምህርቲ ክኸውን፣ ኣብ ስራሕ ክኸውን፣ ኣብ ስራሕ ዓለም ክኸውን ይኽእል፣ ኣብ ሃይማኖታዊ ስልጣን ክኸውን ይኽእል፣ ኣብ ስልጣን ምህላውና ነታ ናይ ኣምላኽ ፅድቂ ኣይህበና መንግስቲ ኣምላኽ ኣይእትወና። እዚ ድበልኩኹም ግብረ ሃዋርያት 10 ምዕራፍ ካብ 1 ስጋ 4 ኣብኡ ቀርኔሎስ በዓል ስልጣን ነይሩ እዩ ዝብለኩም ግን መንግስቲ ኣምላኽ ክኣቱ ናይ ኣምላኽ ፅድቂ ቅበልካ ኣይትኽኣለ። ሮማዊ ሰብኣይ ከኣማትዎ 8 ምዕራፍ ፍቅሪ 6 ከዓ ኣለኩም እቲ ሮማዊ ሰብኣይ ንዮስቶ ደይቅበሉ ናብ ሰማይ ክኣቱ ይከኣለ። ራብዓይ ነጥቢ ገንዘብ ስለ ዘለና ኣብ ገንዘብና ስለተወከልና ስለተመካሕናን ብገንዘብ ድእቶ ከዓ ብሃብቲ ድእቶ ሃብትን ገንዘብን ጥሪትን ንዋትን ኣብቲ መነባብራ ክቁርብ ኣስተዋፅኦ ክገብር ይኽእል ኸውን ኣብዚ ሓፃር ሂወት መንግስተ ሰማይ ክእትወካ ናይ ኣምላኽ ፅድቂ ክህበካ ግን ኣይክእልን እዩ። ማርቆስ 10 ምዕራፍ ርዕዮ ካብ 5 ጀሚርኩም ተሃብታም ሰብኣይ ኩሉ ድኻታ ሸይጥካ ሰዓበ ንስበሎ እንዳሓዘነ ኸደ እዩ ዝብለኩም የሱስ ድሕሪኡ ተዛረባ ርእዩ ኣብ ሃብቶም ዝውከሉ ገንዘብ ዘለዎም ሃብቲ ኮነ እንተፀሊኡ ዘሎ ኣብ ገንዘቦም ዝውከሉ ከምዚ ድኸደ ሰብኣይ መንግስቲ ኣምላኽ ከምዚኣቱ ነግረኩም ኣለኹ ኢሉ ቅዱሳን። ሓሙሻይ ነጥቢ እንብሎ ንሕና መዓልቲ ድፈርደና ኮይኑ ስምዓና መዓልቲ ማለት ሓደ መዓልቲ ወይ ድማ ሓደ ግዜ ወይ ምስ ሞትና ሽዑ ዕጫ ወዲቕልናስ ክእትወና ክእል መንግስቲ ሰማይ ንብል ኖኖ መፅሓፍ ቅዱስ ወንጌል ዮሃንስ 5 ምዕራፍ 6 ምዕራፍ እንታይ እዩ ድብል ክዛርብ ከሎ ብግልፂ ወዲ ዘለዎ ህይወት ኣለዎ። ወንጌል ዮሃንስ 3:36 ወዲ ዘይብሉ ግን ቁጣዕ ኣምላኽ ኣብ ልዕሊ ዩ ነብር እምበር ንህይወት ከቶ ኣይርኣን እዩ። ወንጌል ዮሃንስ 5:24 ክሳብ 25 ቃለይ ዝሰምዕ በት ዝለኣኸ ንዝኣምን ናይ ዘለኣለም ህይወት ኣላቶ እቲ ድሰምዓኒ ቃለይ ዝሰምዕ በት ዝለኣኸ ንዝኣምን ናይ ዘለኣለም ህይወት ኣላቶ። ድሓር ተዛረባ ዘረባ ጎይታ የሱስ ክርስቶስ እቲ ወዲ ኣምላኽ ስለ ዘይኣመነ ግን ድሮ ተፈሪድዎ ኣሎ። ወንጌል ዮሃንስ 3 ካብ 15 ክሳብ 17 ብወዲ ዘይኣመነ ሕጂ ተፈሪድዎ ኣሎ። ሓደ መዓልቲ ይኮነ ኣብዚ ከሎሲ እቲ ዕድል እቲ ኖ ዝበለስ ኣብዚ ከሎ ተፈሪድዎ ኣሎ። እሞ ዕድል ኣለዎ ዶ? እዎ፣ ካብዛ ፍሪ እዚኣ ነፃ ክወፅእ። ስለዚ ቅዱሳ እንታይ ንብል ኣለና? ኣይምን ናይ እግዚኣብሔር ቤተሰብ ሰምዑን ዘበልኩም ብምሉእኩም ናይ ኣምላኽ ዓይነት ፅድቂ ዳ ከመይ ጌርና ክንቅበላ ንኽእል? ኣስተውዕሉ እንታይ ኢለኩም ዓንተ ወይ ተቐዳመይ ሰሪሕካ ተምፀያ ሞዞም ፃድቃና ድበሃሉ ኸዳ ፅቡቅ ሞዞም ድፀድቁ ሰናይ ዝገብሩ ኸ ፅቡቅ ካብ ሰብ ንሰብ ተወዳዲሩ ተሓደ ይሓይሽ ይኸውን
سلازيو مصحح قرساي لو ناي سب صدقي انتي لو اغزابير ابز مدرس تغبرو صدقي هو اغزابير سمعو يسمعو يريو خا اسبخا اللهو منغست سماي دا اكل ابتنا اغزابير صعدا زفان دا اكل ابت اغزابير فتصم ابز يقرب برهان تقميط ودلو توكاي كيلني او كبيديو كبيديو حنت قالكم بلكم ايوب 25 ناتو خبدت كرد انا مو او غص كخت قرب كم زيت خل انا قرب كم زيت كل نسخاتكم كتقربو كم زيت تخلو سبنا باطور يلخ اتخم زيت كل بسناي تغبار خونه بناتو منقس اسك الرئي ايوب 25 كاب حدا ملكن رعدن ناتو اب اريام سلام يغبر نسراويتو قصرم زخل منالو برهانو زي برق خمني سبدا كميل قدما املاك تصدق ولد سبيت خميل نصخ خون خل اشن قايد سب ز حسخه ود سب زي اب ابسي انه ورح قدمي قايت برهن كواختونا قدمي صريات ايكونن او ماي جاد او ماي جاد او ماي جاد كوخب كمان قدمي صريت يكونتن لك برهانات بمول ازن دي مقندر اخوانا قدمي صحت ايكونن انت اغزابير حطيات نمرعي صرياتين اينا يسب اينا يتسب كوينا اينا يسنا يتغيرنا اي تخيني خمنغست املاك تاتو مونتا داني املاك صدق قطراي دتو كاتاني املاك صدق خدا غمي كنقبلا زي ادولكو يسوس وانجيل يوحنس 10:46 يلو انا منغدي حقي هوتي زي باي كاتوا دخل سب بز نغركم بملو كاتوا دخل سب يلني تمغد اني نعونا باي سلازي ماتيوس 10:28 اتو متصعرو انتي كنغبر نصعر منغست سماي كتاتو انتي كتغبروا تصعرو صرك املاك تقبلوا غط املاك تريو ابز مدري تصعرو زلهم اي كاني لو نا باي نوع مجمري انا خعرفكم سلازي غبر حوارات 4:12 بوو كندحن انخال اب تحت سماي نخال ايتو هبنمو نخال تبل قال كوتو اتبل مدحان بحد خالق كوتو يلبون سلازي اغزي ابي ربو ناتو صدقن من هيو نودو هيو تايلو هبللي تقبلك كزبله ناتي صدق هبومو بقى تا انترفيزا ناي سماي مئتويت ناي سماي ناي ابو صدق ياتر ملائخ تخري يخلو فتا ابدق سماي ناي ابو صدق لك كاديو اذا ناي ابو صدق خن من يو نودو هيو نا مدري نستقبلك كزبله هبللي لو لوما انا يسوس قبول خلي سرحي فصم جبرني كني تلك لك يسوس سلايكم زموت كان كم تسقل كان كم تتسقل كان ميت كان تسقك بلبي امنك بافيك امسكر الله دحريلك شعن شعو ثاني ابو صدقي نابلب خخت مصيا سماينات كخون ابينا بو تحليخم اذا زو زار ودلخ بملؤ ناي ولا حد بيت امنت وكيل ايكونن ناي تمصحف حقي اذا انا صليو دلخ صلو صليو زعما عتي تحلفكم بليز كذكروا بحما ايدلني زعما عتي اخ ذكروا هو ذرخكم لا معلت خينا خذكر الدلي كم زول قويتا يسوس يمسك نكالوخ قالك اسمع جزيست ذهب كاني انا حتي اتنياي يناخه نسغاس ليك تبل قام سماي كم زمتاكا كم تسقلكا كم زموت كان تسيكاون ابيمان املاح كم زلخا وملو قلب يامن بافيكا يمسكرالوخ قويتا يسوس هيوتكا كم ذهب كاني حج لبي هبكالوخ لا تقبل كاني تمسكن حجانه داغم توليده حتي فطرت كوينه بسم يسوس امين زغبر كاز باملاح يسوس كريستوس ارتولد لغزي زكرياس بعل بيتاني اليسابيت كم زيدو نيرو اب لوقاس 1:73 ترينا 5:44-5:75 بقدسنا بصدقن بخلو علتنا اب قدميو كابي صلاتنا دحنا بزي فرحات كنملخو اينا نكريستيانات موغا تدالو كابت بوزح غلشو اتفلاطات لو مشات كزاربي قطري حاجه نكريستيانات موغا اب هيوات بأمنت كي زاربون بأمنت كي قبرون بأمنت كي سرحون نقدميت كي كدو زحز سيطان زدالو واتمت فرحات زبهات ايو سلام لاخ مسرد جن نفرحات ناي قزار اسم السا اللو اقزي ابير نخلو مكرا موت اسل ازلو فرحات مالت كاب تريو تداغاقامي وي كاب تسمعو وي اب حلو تاريخ كازو ودكاين ناي كالو سوات ودكتن اب قمتيتو نقدميت كي تخيد ما اسرت دغبر فلاصايو كاب شيطان زدالو وصمد ناي فرحات جن حزب املاح نتا زوطل مغدي الله مصحق زارب كلهم قدام يوحنس 4:18 فرحات سقاي ترايدو متصيل نا سقاي زمبركاي ك
ከታ በፍቅር ፍጽምት ግና ንፍርሃት አውጥያ ተባርሮ ማለት ፍጽምትን ምልእትን አምላክ ፍቅር ተረዳአቶ አምላክ ከም ዘፍቆሮ አምላክ ከም ዝግደሰሉ አምላክ ከም ዘሐሌሉ ይሕሊፉን ጸላይ ከም ዘይህቦ ዘአምንን ዝርዳን ሰብ ግን ናይ ፍርሃት መንፈስ አልግሱ ከም ፍቃድ አምላክ ንቀድሚትና ከደ ይዛረብን ይገብርን ይሰርሕን የገልግልን በብሕልፍ ታሪኹ አይተሐዝ ካላይ ንክርስቲያናት አጥዒት ድሕዞም ወይ ድማ ካብ መንግስት ሰይጣን ዝልቀቕ ፍላጻ ኩነን እየ ዝብልዎ እዩ ኩነን እየ ኣብ መፅሓፍ ቅዱስ ካልኣይ ቆሮንጦስ 3:6 ሙሴ ዘገልግሎ ዝነበረ ኣገልግሎትን ሕጋጋት ብምሉአን ኩነን እየ ከም ዝነበረ እዩ ዝዛረብ ወይ ድማ እቲ ኣገልግሎት እቲ ናይ ኩነን ኣገልግሎት ኢልዎ ኣሎ መፅሓፍ ክዛረብ ከሎ ኩነን እየ ክትርጉሞ ከሎ ፍርዲ ማለት ኮይኑ ብዝተዛረብካዮ ጌጋ ብዝሓሰብካዮ ጌጋ ብዝገበርካዮ ጌጋ ወይ ድኻምን ውድቀትን እናተስአ ናይ ሰባት ኣፍተኻሪ ኾነ ሓደ ሓደ ግዜ እውን ሰባት መምሃራን ለኪቡ ወይ ድማ ንገዛ ርስኻ ኣእምሮኻ ቶርሞንት እንዳገበረ ዘሳቀየካ ኮይኑ ይኹንነካ እዩ መፅሓፍ ክዛረብ ከሎ ሮሜ 8:1-2 እቶም ኣብ ክርስቶስ እዮ ዘለዉ ኩነነ የብሎም ቅድሚ ይባሉ ሃዋርያ ጳውሎስ ኣብ ሮሜ 7:24-25 ሕጊ ኣምላኽ ትእዛዝ ኣምላኽ ፍቓድ ኣምላኽ ክገብር ዘይምኽኣሉ ተደጋጋሚ ምውዳቑ ወይ ኣነ ምጉድር ሰብ እንታይ እየ ክገብር ኢሉ ከም ተሳቀየ ድሕሪ ምርኣይ ኣብ ሮሜ 8:1 ግን መንፈስ ቅዱስ መፂ ከምዚ ኢልዎ ነቶም ህይወቶም ኣብ ክርስቶስ ተሰወረት ኩነን እየ የብሎምን ኢልዎ ምኽንያቱ ክርስቶስ ዮስ ኣብ መስቀል ንዓይን ንዓኻትኩምን ክብል ሓንሳእ ብኣቦኡ ስለተኾነነ ሮሜ 8:1-3 ኣብ መስቀል ከኣብለና መፅሓፍ ቅዱስ ብምስቃል ስጉእ ሕሊፉ ብምሃብ ንሓጢኣት ባዕሉ ኮኒንዎ እዩ ክርስቶስ ኣብ ቅድሚ ኣምላኽ ስለ ዝረኣየልካ ክርኤልካ ኸሉ ናትካ መስትያት ወይ እግዚኣብሔር ኣምላኽ ንዓኻ ዘይኮነ ቐዲሙ ሽምካ ሽም ክፅውዖ ኸሎ ክርስቶስ ስለ ዝረአይ ኣይትኹነኒ ኢኻ ሒዝካዮ ዘለኻ ህይወት ናትካ ኣይኮነን ሞይቱ እዩ ናትካ ህይወት ምኽንያት ሓጢኣት ናይ ኣዳም ናይ ክርስቶስ ህይወት ስለ ዝወነንካ ኣይትኹነኒ ኢኻ ቃለይ ሰምዕ በቲ ዝለኣኸኒ ዝኣምን ናይ ዘለዓለም ህይወት ኣላቶ ካብ ሞት ናብ ህይወት ተሳገረ እምበር ናብ ኩነን እየ ናብ ፍርዲ ኣይቀርብን እዩ ደስ ይበልካ ደም ኢየሱስ ኣርእዮ ኢየሱስ ክርስቶስ ፍሪ በሎ ወገን ኣምላኽ ኮይኑ ወገን ሰይጣን ወገን ሰብ ኮይኑ ኣእምሮኻ እንዳመፀ ኸሰካ ድመፀ መንፈስ ከም ዝበሎ ኣይኩነኒ ክርስቶስ ተራእለ ይበሎ ሓደ ነገር ተረዳእ መፅሓፍ ክዛረብ ከሎ ትንቢት እስያስ 43:25 ኣነ ስለ ርእሰኢለ ገበንካ ዝኽውል ድሕሪ ሕጂ ኣይዝክሮን እየ ኣምላኽ ሓንሳ ቕሬታ ድሓተትካዮ ኣይዝክሮን እየ ተኢሉ ይርስዖ እየ ተኢሉ ረሲዕዎ ጥራይ ዘይኮነስ ከም ዝረስዖ ረሲዕዎ እዩ ሓሳዊ እዩ ሰይጣን ሰባት ሓሰውቲኦም ኣምላኽ በይኑ ሓቀኛ ኮይኑ ተረኺብ ኡ ኣይትኮነኒ ካብ ዘለኹምሞ ተስኡ ሰላም ንኣኻትኩም እዩ ሳልሳይ ንክርስትያናት ሰይጣን ንምውጋእ ዝጥቀመሉ ፍላፃ ኣዝዩ ደስሕቕ ኣብ ዝሓለፉ ልዕሊ 25 ኣገልግሎተይ ብርክት ድበለ ዓጥዒቱ ዝሓዞም ኣብ ገለ እዋን እውን ኣብቲ መጀመርያ ሓደሽቲ ዝኾናሉ ግዜ ዝጥቀመሉ ነበረ መሳርሒ ሓሳብ እዩ እዚ ማለት ንምንታይ ሕማቕ ሓሲብካ ንምንታይ ተንኮል ሓሲብካ ንምንታይ ክፋእ ሓሲብካ ንምንታይ ሓጢኣት ሓሲብካ ብዝብል ንክርስትያናት 5 ሽም ይቦም ንገሊኦም ኣጋንንቲ ለካ ማለት እዩ ይብሎም ንገሊኦም ገና ካብ ሓጢኣትካ ይፀረኻን ማለት ይብሎም ንገለገሊኦም ዘይዓበኻ ኾንካ ኢኻ ይብሎም ንገለገሊኦም ናይ ዘርእ መንፈስ ኣለካ እምበር ንገለገሊኦም ከዓ ብፍጹም ሰይጣን ኣቲካ እምበር እስኻ ብፍጹም ናይ ኣምላክ ትከውን ኣይትኽእል ኢኻ ንምንታይ ዝተሓስብ ኢሉ የሳቅዮም ክነግረኩም ዘፍጥረት 4:1-4 ቃየል ንኣቤል ክቐትሎ ሓሳብ ምስእተወሉ ሓሳብ ካብ እንዳ ድኳን ወይ ካብ እንዳ ዕድጊ ዓዲግካ ቶምፆ ደሊኻ ቶምፆ ኣይኮነን ኣብዛ ውድቕቲ ዓለም ስለ ዘለኻ ናይ ግድን ሓሳብ ክመፃካ ክሕምብስ ውዒሉ ማይ ከይተንከፈኒ ወፅእ ክብል ዝኽእል ሰብ ከምዘየለ ልክዕ ናይ ግድን ኣብዛ ውድቕቲ ዓለም ሓሳብ ባዕልኻ ቶምፆ ዘይኮነ ሓሳብ ዝውርወር ካብ ሰይጣን እዩ ግን እዮ ዋቲኮል ዕብራውያን 1:9 ጽድቂ ፈተኻ ዓመፃ ጸላእካ ስለዚ እግዚኣብሔር ሓለፋ ብፀትካ ብዘይተሓጎስ ቀብኣካ ክርስቶስ ንጽድቂ ይፈልጦ ንሓጢኣት ከዓ ይፈልጦ ድመረጦ ጽድቂ ከም ዝኾነ እንታይ መሪፅካ ትዛረብን ትገብር እምበር እንታይ ሓሳብ መፂካ ሓጢኣት ኣይኮነን ኣይዓደግካ እዮን ዘፍጥረት 4:1-4 ቃየል ሓሳብ መፂዎ ንኣቤል ክቐትሎ ኣምላኽ ተዛረቦ እዚ ሓሳብ እዚኣ ኢልዎ እወ ከይትገብራን ከይዛረባ እንታይ ደኣ ክትገዝኣ ይግብኣካ እዩ ከመይ ጌራ ገለገለ ሰባት ሓሳብ ካብ ህይወቶም ከኣን ዝጥቀምሉ ሰለስተ ውዱቕ መረዳእት ኣሎ ብስምስ ክብሉ ይውዕሉ ኣይከውን ይኸምኡ ኣይከይድን እዩ ሕጊ ስለ ዝኾነ ክመላለሰካ እዩ ካልኣይ ገለገለ ሳይንስ ዓለም ወዲ ሰብ ካብ ዓራት ክትስእ ከሎ 70% ሕማቂድ ሓስብ ዝብሉ ኸብ እዮም
ካላይ ካብ ዝገርበኩም ነገር ኦ እዚ ሕማቅ ሓሳብ ብምስእ ንስሓለኹ ብምባል ኣብ ንስሓ ክትነብር ኢኻ ሓጢኣታ ኢለን እዩ ሳልሳይ ካብ ሎም መዓልቲ ሕማቅ ሓሳብ ይሓስብ ኒአ ኖ ወይ ክትሓስብ ኢኻ የሱስ ክሳዕ ዝመፅእ ብሂወት ሳዕ ዘለኻ ሕማቅ ሓሳብ ክመፅ እዩ ክፁም ንፁ ጥራይ ክሓስብ ደሊ እየ ተልካኒ ኢደይ ከምብረልካ ንሰማይ ክትከይድ ተደይ ኮይኑ የለን ኣብዛ ውድቕቲ ዓለም ኢኻ ዘለኻ ከመይ ጌርካ ስዕሮ ተልካ ግን ዘዝመፀካ ሓሳብ ኣይትገብሮን ኣይትዛረቦን ትስዕሮ ኣለኻ ማለት እዩ ስለዚ ኣብኤል ኢልዎ ቃየል ኣብ ደገላቲ ሓሳብ ሓሳብ መፅያላ ተግባር ደገ ፅበየካ ኣላ ሓጢኣት እያ ክትገዝኣ ይግባኣካ እዩ ምናልባት ድመፀካ ሓሳብ ተዛሪብካዮን ጌርካዮ እንትኾንካ ኸ ወ እግዚኣብሔር ኣምላኽ በደለ ቀረበለለይ ስበልካ ስለኻ ድፈሰሰ 24 ሰዓት ዘውር ደም ስለ ዘሎ ንሓዋሩ ኸዓ ትነፅህ ፀገም የብልካን ብዝመፀካ ሓሳብ ግን ኣይትኮነን ኣይትኮነን ዝያዳ ኩሉ ኸዓ ኣብ መንጎ ሓሳብን ኣብ መንጎ ዕርድን ዘሎ ፍሉይ ከነላልዮ ግባእ መፅሓፍ ክዛረብ ከሎ ካልኣይ ቆሮንጦስ 10 ምዕራፍ ቅድሪ 45 ምስ ፍልጠት ኣምላኽ ዝፀረር ልዕል ዝበለ ሓይሉ ኩሉ ንምእዛዝ ክርስቶስ ንማርኸሉ ኢና እንታይ ዝተዓርደ ዕርዲ ነፍርሰሉ ኢና ይብል ኣሎ ሓደ ዕርዲ ኣሎ ሓደ ሓሳብ ኣሎ ዕርዲ ክስራሕ ከሎ ብሓደ እምኒ ይኮነን ብሓደ 2-3-4 እምኒ ተደራሪቡ ኸም ስራሕ ሓሳብ ናብ ዕርዲ ስራሓሉ መገዲ ቀዳማይ ካልኣይ ሳልሳይ መዓልቲ እናተደጋገመ እናኮማስዕካዮ ምስ መፅኻ ዕርዲ ከይተሰርሖ ከሎ ኣፍርሶ ኢኻ ከመይ ጌርካ ተፍርሶ ዝብል ብምእዛዝ ክርስቶስ ነፍርሰሉ ኢና ኢሉ ክርስቶስ ተኣዚዙ ዝሃበካን ድሰርሖን ነገር ፅድቂ ዕረፍቲ ሰላም ዓወት በረኸት ሂወት ብምሉእ እዙ እናወጅካዮ እዚ ዕርዲ እዚ ካብ ሂወትካ ክፈርስ ይኽእል ክርስትያናት ረብዓይ ዓይነት ፍላጻ ጸላእ ሰዶ ዘይተባረኽካሉ ምኽንያት ዘይምንጋር ዘይምፍላጥ ወይ ብኻልእ ሓሳብ ክትመፅእ ብምግባር ንኣብነት ሰባት ብክልተ መገዲ ናብ በረኸት ይኣትውን እቶም ቀዳሞ ዓይነት ሰባት ናብ በረኸት ዘይኣትዉ ተወዲኡ ኢሎም ክንሱ ስለዝጸለኹ ስለዝጾምኩ ስለዘገልገልኩ በረኸት ይግባኣኒ እዩ ዝብሉ ኣይኣትውን እዮም ሉቃስ 15 ካብ 1-32 ርአዮ ኣብ ገዛ ነይረ እንዴ ነዊሕ ዓመት ኣገልግለካ እንዴ ኣይባረኽ እንዴ ዝበለ ሰብኣይ ነይሩ ገለገሊኦም ቦንበዓል ሉቃስ 18 ኣነ ከምዚ ጎኒ ደሎ ሓጢኣተኛ ይኮንኩን ከም ካልኦትካ ይኮንኩን 2 ኣብ ሶምን ይፀወመን ይፅሊ ዕሽርካ ይህብ ድበለ ካብ ፅድቂ ድበሃል በረኸት ወፂኢና ንፈልጦ ገለገለ ሰባት ነዊሕ ብምግልጋሎም ነዊሕ ብምንባሮም ኣብ ጎይታ ነዊሕ ብምፅላዮም ብምፃሞም ጥራይ በረኸት ክፅበዩ ዝደልዩ ሰባት ካብ በረኸት ተረፉ ኮይኖም እቶም ካልኦት ከዓ ስለዘይፀምኩ ስለዘይፀለኹ ነዊሕ ኣብ ጎይታ ስለዘይገበርኩ ስለዘይገልገልኩ ናይ ኣገልግሎት ሽም ስለዘይብለይ ከምዝግባእ ሂወት ስለዘየለኹ ኣይባረኽን እየ ዝብሉ ሰባት እዮም በቲ ዝገበርካዮ ሰናይ ኣይትባረኽ በቲ ዝወደቅካዮ ውድቀት ኣይትባረኽ ኤፌሶን 1:3 ቀዳማይ ጴጥሮስ 3:9 ገላትያ 3:13-14 በረኸት ድመፅእ ክርስቶስ ብዝበሃል ኣካል ክርስቶስ እዩ ተሸኪሙዎ ናብ ሂወትካ ድመፅእ ኣብኡ ምስኣታኻ ትረኽቦ እምበር ብሰናይካን ብውድቀትካን ብጸሎትካን ብምድቃስካን ብጾምካን ብምብላዕካን ናብ ሂወትካ ድመፅእ በረኸት የለ ግን ኣይንጹም ኣይንጸሊ ገፅ ኣምላኽ ኣይድሎ ማለት ኣይኮነን ክንጾምን ክንጽልን ከዓ ዘግብረና ነገር ገለ ነገር ንምርካብ ደይኮነስ ንኣምላኽ ዘለና ፍቕሪ ንህዝቢ ኣምላኽ ንርእስና ዘሎና ኸዓ ናይ ምዕባይ ድልየት ተደይ ኮይኑ ብኡ ዝመፅእ ገለ ፈሊኹ ብሕጂ ዝመሃዝ ዝፍጠር የለን ተደይ ኮነ ክርስቶስ ንኾንቲ ተሰቂሉ ንብል ኣለና ሚስጢር በረኸት ክርስቶስ የሱስ እዩ ኣብ ድኻማ ውድቀት ዘለኹም ይምልከተና ዶ እወ ምልከተኩም ሓሙሻይ ሰባት ሰይጣን ክኣስር ኣብ ክርስትያናት ማእከል ይፍላይ ጥቀምሩ ፍላጣ ሕሉፍ ታሪክ ሕሉፍ ታሪክ ሓሊፍ እዩ መፅሓፍ ካልኣይ ቆሮንጦስ 5:17 ብሉይ ኩሉ ሓሊፍ እዩ ዝብል ኩሉ ሓድሽ ኮይኑ ኣንኳይዶ ናይ ዓመት 2 ዓመት ድሕሪ 3 ዓመት ናይ ትማል እኳ ሓሊፈ እያ ፊልጵስ 3:9-10 ድሕረይ ዘለና ሓደኩ ናብቲ ቅድመይ ደሎ ዓስባ ዓወት ብክርስቶስ የሱስ ይጎይ ኣለኹ ዝኸደሉ ደሎ መገዲ ክርስቶስ ይበሃል ዘለዎ ኣብ ክርስቶስ ክረኽቦ ደለ ኸዓ ክርስቶስ ብክርስቶስ ተሸፈነ ሰብ ነይሩ ስለዚ ናይ ትማል እናዘከረ ናይ ትማል ውድቀት ተዛረብካዮ ዝሓሰብካዮ ዝገበርካዮ ዝወደቕካዮ እናላዓዓለ ሕጂ ኸዓ ኢሉ ደፍረሓካ መንፈስ ባዕሉ ኾነ ኣብ ኣእምሮኻ መፂኡ ብናይ ሰባት ኣብ ተኻርዩ ኣይትቀበሎ ትማለ ኻሊኣ ሎሚ ኻሊኣ ኣብዚኣ ክንውስኻ ዝግባእ ሓቂ ናይ ትማሊ ብዙሕ ደዘክረካ ተደይቲ ምርዓዋ ነርካ ንዓኣ ተደይቲ ምርዓውዮ ነርኪ ንዕኡ ኣብዚ ዓዲ ተደይ ትመፅእ ነርካ ኣብቲ ዓዲ ተደይ ትነብር ነርካ ኣብ ስራሕ ተደይ ተኣቱ ነርካ እዚ ቢዝነስ ተደይ ትጅምሮ ነርካ ኣብዚ ቤተ ክርስትያን ተደይ ትኸይድ ነርካ ኣብ ስፍራ ተደይ ትዓይ ነርካ ምስ ክስቶ ተደይ ትጓራበት ወይ ድማ ተደይ ትመሓዞ ነርካ ምስ ክስቶ ዝገበርካ ጌጋታት ዓሳ ካብ ዕንተይ ተሓብአት እዩ ዝብል እዚ ናምፀ ከሳቀካ ይትፍቀደሉ ኣብ ቅድመይ ዘሎ ይዓቢ ድሕረይ ዘሎ ንዳሓደ ክጎይ ኣሎ ክበሎ ኣጆ ኣጆ ሻዱሻይ ኣዝዩ ብዘገርም መገዲ
ክርስቲያናት ከሳቂ ትኹፉ ልትቀመሉ መገዲ ሕልምን ምፍርራሕ ዘለዎ ትንቢትን እዩ ካብቲ ዝገርመኩም ዝኾነ ይኹን ትንቢት ኮነ ነቢያት ከፈራርሕ ተጀሚሩ ካብ ኣምላኽ ከምዘይ ምዃኑ ክነግረኩም ፈልጡ ወይ ድማ መንፈስ ፍርሕ እንድሕር ደኣ ዝሓድረኩም ኮይኑ ካልኣይ ጢሞቴዎስ 1:4-7 ኣምላኽ መንፈስ ትብዓትን ፍቕሪ ርእስኻ ምግዛእ እምበር መንፈስ ፍርሓት ኣይሃበናን ስለ ዘገድድ ዘበለ ተደጌርካዮ ኢሉ ሳዕብን ዝነግር ዘፈራርሕ ካብ ጉባኤ ኾነ ካብቲ ሰብ ምስተፈለኻ ራዕዲ ዝእቱ እተኮይኑ ካብ ኣምላኽን ናይ ኣምላኽን ብኣምላኽን ኣይኮነ ካልኣይ ካብ ሕልሚ ሰይጣን ሕልሚ ጣዕሚ ይጥቀመሉ ሰባት ክመቱ ኣቦ ኣደ ሓው ሓብቲ ኣዝማት ክመቱ ይርእኩም ክደኽዩ ከለኹም ክትጠምዩ ካብ ስራሕ ክትባረሩ ክጭነቑ ክትበኣሱ ክጉድኡ ሰባት ክሪኦኹም ከለኹም ሙሉእ መዓልቲ ነዚ ነገር ተተቐቢልኩም ኣክሰስ ረክብ ንጎቦ ተስፊኡኩም ከም ዝበልዎ ሓንቲ ቓል ኣባይ ሎም ለይሰደድካዮ ኣይሰርሕን እዩ ኣምላኸይ ዝሓስፈለይ ሰናይ ተልኩም ሞ ፈሪሱ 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 ኣይትረዓድ እግዚኣብሔር ብዛዕባኹም ዝሓሰቦ ኣብዚ ኢደ ኣሎ ኣብ ለይቲ የለን ኣምላኽ ክሕልም ከም ዝኽእል ሕልሚ ክለቅ ከም ዝኽእል ንፈልጥ ዝያዳ ኩሉ ግን ሕልሚ ካብ 4 ይብገስ ቀዳማይ ሙሉእ መዓልቲ ክትሓስቦ ዝግብእ ዋዓልካ ትሓልሞ ትኽእል ኢኻ መክብብ 5:1-2 ሙሉእ መዓልቲ ትሓስቦ ዝዋዓልካ ካልኣይ ኣብ እዮብ 8:1 ሕሊምዎ እዩ ሰይጣን ሕልሚ ይሰድድ እዩ ሳልሳይ ስጋኻ ዝደልዮ እዮ ዋት ኮ ይሁዳ 1:8-9 የሕሊምና እናበሉ ይራኸብሱ ኣብ መጨረሻ ከዓ ማቴዎስ 1:1 ኣብ ኩሉ ኣብ ዘፍጥረ 37 ጀሚርክም ኣምላኽካ ሕልሚ ይለቅዑ ስለዚ ኩሉ ሕልሚ ኣሜንን እወን ማለት ኣይኮነን ካብ ኣምላኽን ንኣምላኽን ብኣምላኽን ዘይኮነ ክትፈልጦ ብጣዕሚ ይቐሊል ንሓደ ነገር 3-4 ተደጋጋሚ እንተሓሊምካዮ እሞ ብትኽክል ትዝክረቶ ደኣ ኾንካ ምስ ቃል ኣምላኽ ሳነቲ ኮይኑ ትቕበሎ ዝያዳ ኩሉ ግን መበገሲ ናትካ ናተይ ሕልሚ ዘይኮነ እዚ ቓል እዩ ኣብዚ ቓል ደው ኢልካ ንጎ ዝሓለምካዮ ምስ ተሳእካ ቐትሪ ኾነ ንጎ ተዛረብ ኣምላኸይ ዝሓስበለይ ሰና ይበል እቲ ናይ ኣምላኽ ክኸውን እዩ እቲ ናይ ካልእ ክፈርስ እዩ ኣብ መጨረሻ ደስ ትብል ብስራት ኣለኒ ንክርስትያናት ድወግአ ድመስል ጸላእ ዞምፆ ጸሎትካ ኣይተመለሰን ንምንታይ ደኣ ደንጉ ዝብል እዩ ሎሚ ጸሎትኩም ዝደንጉየ ኣሎ ዝጸለኹሞን ዝኸውን ደሎ ነንበይኒ ዝኾነ ፕሊስ ሰለስተ ነገር ስምዑ ንብዚኣ ቀዳማይ ኣሚንኩም ጸለኹምሞ ሰይጣን ኣብ ከባቢኹም መሊሱ ኣንጻርቲ ነገር እዩ ዝዛረብን ዝገብርን ምክንያቱ ኣነት ዝኣመንኩም ምታን ከፍርስ በቅ ዳንኤል 3:16 ምስኣተዎ ሲድራቅ ሚሳቅ ኣብደነጎን 7 ሓዊ ቃፂልዎ ነቲ ዝኣመንዎ መታን ክመልስዎ ስለዚ ደው በላ ትጸለኻ እዮ ካልኣይ ካልኣይ እግዚኣብሔር ኣምላኽ ከም ፍቓዱ ዝኾነ ጸሎት እዩ ዝጽል ሰምዕ ከም ፍቓዱ እዩ ዝጸለኻ የቸግበሮ ሳልሳይ ዝያዳ ኩሉ ግን እንተ ደንጊኹም ቃል ኣምላኽ ከም ፍቓድ ኣምላኽ ከም ልቢ ኣምላኽ ጸሊኻ ስለ ዘፍቅረካ እዩ መጽሓፍ ክዛረብ ከሎ ኣልኣዛር መይቱ ነጊሮ ንኦ የፍቅሮ ነበረ እሞ ደንጎየ እዩ ዝብል እንድሕር ደንጊካሲ የፍቅረካ ኣሎ ማለት እዩ ሃና ጸሊእዋ ዘይኮነ እግዚኣብሔር ሲ ከም በዓል ሳሙኤል ካብ ዳን ክሳዕ ብኤርሸባዕ ቃላቶም ዘይወድቕ ከበት ሰባት ክትወልድ እያ ደንጉ እያ ዮሴፍ ደንጉ ተወልደ ብራሄል ሲ ንራሄል ጸሊእዋ ዘይኮነ እግዚኣብሔር ሲ እስራኤልን ግብፂ ንብሃላ ካርታ ኣብ ዓለም ደው ከብል እዩ እግዚኣብሔር ኣምላኽ ንይስሐቅ ኣብርሃም 25 ዓመት ከደንጉዮ ከሎ ዘርአ ከቆመሉ እዩ ኣጆኻትኩም እንተ ደንጉዩ ምድሪ ንገዝኡ ሰባትን ካባኹም ካብ ጸሎትኩም ድውለዱ እንቋዕ ደንጎየ ሻሎም ህይወትካ ዝልውጥ ናብ ክርስቶስ ዘጠምት ኣሚቕ ትምህርቲ መጽሓፍ ቅዱስ ኬብሮን ክትምሃሩ እትደልዩ ብኽልተ መገዲ ትምህርቲ ክትከታተሉ ትኽእሉ እቲ ቐዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል @gmail.com ናይ ምምሃር ድልየትኩም ምስ ላኣኩም ብድምፅን ጽሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ .com ኣትኹም ብምምዝጋብ ክትምሃሩ ትኽእሉ ንዝበለጸ ሓበሬታ ኣብ ስክሪን ዘሎ ቴሌፎናት ደውሉልና ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መጽሔት ብርሃን ንምርካብ ብስዕብ ቴሌፎን ወይ ኢሜይል ተወከሱና ሰላም ከመይ ጸኒሕኩም ክቡራት ተኸታተልቲ መደብና መጽሓፍ ቅዱስ ክዛረብ ከሎ ኣብ ግብረ ሃዋርያት 19 ጭስት ፍቕዲ 20 ብፍላይ ከዓ ፍቕዲ 10 ተሪኢኹማ ከምዚ ኢሉ ንኽልተ ዓመት ቃል ኣምላኽ እንዳቐጸለ ኸደብል ኣብ ፍቕዲ 20 ወፂ ግን ቃል ኣምላኽ እንዳተዘርግሐ እንዳዓበየ ኸደ ይብል ቅዱሳን ሓይሊ ጠንቈልቲ ስጋዕ ዝናወፅ ማለት እዩ ቃል ኣምላኽ ዝኣተዎን ተዘርግሖን ኣማኒ
قال أملاخ زاتو وانتظر جحن قدر كتم هجر برخت زي أبيري عسلا إمه سكهم زين كبر قالوا سير بعد عصر الشيء إذا نبختكم تنقر دبدا بي نبلدك يا جسكم كم زين بب كبروا أبلدك يا إذا نبرتك أباكم كم زين بب كبروا إزميلو مقدسان سكهم زين كبروا أبيتي كتكاتا تلو كابز حلف بركت بولا عمتات نوح عمتات سنة مرتن بحجة أب صباح اللوك فيديو متان كم تصحكم تتبارخكم الخالوات متان كم تصح أبتحت زلا أبيتيب أبوست الحنش منكم أتيكم يس أبتحت دولوك زي أبير سمسك سابسكرايب تبك أيح ملكة أو أوا بأقوغ أخم تصحكم كحبركم مالت أبقلنا دلا دول نوتيفيكيشن متان كم تصحكم تا دول كاتفاتوا نوزحات نبرخت كخوني لكم تأمينكم بروخاتكم تبارخ.